ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና ብፍላይ ድማ መደባዊ ዜና ምስኹም ፀኒሕ ኣዳራን ቀረብን ሻይ ገብረሃንሴ ንሎሚ ዕድመይ ከም ትሪእዎ ዘለኹም ፓውሎ አንቶኒዮ ማሕበር ባሕረኛታት ኤርትራ ኣብ ስደት ማለት እዩ መስራትን ኣቦ ወንበር ፓውሎ አንቶኒዮ ምሳይ ኣሎ ብዙሕ ግዜ ኣተንባሂ ዝኾነ ወይ ትምኒታዊ ዝመስል ርእይቶታትን ሓሳባትን የካፍል እዩ። እዚ ሕጂ ክንዕለሉ ተገዲስናሉ ዘለና እውን ብፍላይ ናይ ሶማል ሰራዊት ኣብ ኤርትራ ይስልጥን ከም ዘሎ ቅድም ኢሉ ገሊፁ ነይሩ። ሕጂ ከዓ ኣብቲ ሃገር ከም መራሒ ኮይኑ 32 ዓመት ፀኒሑ ዘሎ መራሒ ነቲ ሃገር ኢሳያስ ኣፈወርቂ ማለት እዩ ኣግሂድዎ ኣሎ። እዚ ሓደ ካብቲ ብኸፊል ሎሚ ክንዛረበሉ መዲብናዮ ዘለና እዩ። ግን ሓፈሻዊ ዘሎ ምዕባለታት እንታይ ይመስል ከዓ ክንትንክፎ ኢና። ካብኡ ናብኡ ድማኒ ኣብ ከባቢ ደቡባዊ ክፋል ናይ ኤርትራ ብወገን ዓሰብ ማለት እዩ ዝተሃርመት መርከብ ነይራ። እሱ ከምፅኦ ዝኽእል ሓደጋ ንተፈጥሮን ነቲ ከባቢን እውን ብናቱ ዘሎ መረዳእታን ስግኣትን ክገልፀለ እዩ። እቲ ኣብ ሓደ ሕድን ሃገራት ዘሎ ምትእትታው ከመይ እዩ ማለት ብዙሕ ዝበለ ዝርዝራት ክንትንክፍ ኢና ክንጠምሮ ክንፍትን ኢና። ግን ዓቐል ጌርኩም ክትከታተሉና ብክብሪ ይዕድመኩም። ፓውሎ መጀመርታ ዓድሚያ ክብርካ ስለዝመፃኻ ኣመስግነካ። ተስፋ ገብር ዝመእተዊ ኣየኑ ይሕዮ ኣይከውንኩን ኣየሰርቸኹኻን ክኸውን ተስፋ ገብር يعنيلي شايد ስለዝሃብካን ዕድል ደጋጊምካ ብሽምካን ብሽም ተኸታተልትን ኣመስግነካ። ፅቡቅ ሕራይ እቲ ፍፃመ እውን ቅድም ስለ ዝብልካ ብዚ ቃለ መጠይቕ ናይ ኤርትራ መራሒ ዘሎ እቲ ብፍላይ ኣብ ከባቢ ዓሰብ ዝተሃርመት መርከብ ብዛዕባ እስከ ንገረኒ ከመይ ዘሎ እቲ ምዕባለታት ሕጂ ብኸመይ ኣጓኒፉ ስግኣትካ ከመይ እዩ እንታይ ዘሎ ድባብን ሓበሬታን? ወታ መርከብ ከምቲ ኣብ ሶሻል ሚድያ ክንከታተሎ ዝፀናሕና ድሕሪ ምህራማ ዳርጋ ብዙሕ ዝበሉ ባሕረኛታት እውን ካብቶም ኣብታ መርከብ ዝነበሩ ሓደጋ ከም ዝወረዶም ገሊኦም እውን መብዛሕትኦም ናይ ፊሊፒን ሰራሕተኛታት ዜጋታት ዝነበሩ ኮይኖም ንዓዶም ዝተመልሱሎ ከምኡ እውን ብሂወት ዘይተረኽቡለው ሓፈሻዊ ኣብቲ ሂወት ኣድሕንን ነታ መርከብ ከተምፅኦ ትኽእል ሓደጋ ኣብ ባሕሪ እውን ሕጂ ብዙሓት ትካላት ወለንታውያንን ዝተፈላለዩ ኣብ ከምዚ ዓይነት ሓደጋ ክነጥፍ እንከሎ ናይ ሓደጋ ግዜ ሓገዝ ዝገብሩ ትካላት ናብቲ ቦታ ኣብ ምንቅስቃስ ይርከቡ። እቲ ሓደገኛ ዝገብሮ ከዓ ንሳ ፅዒናቶ ዝነበረት ነዳዲ ምስኡ ዝተሓዝ ገለ ኬሚካላትን ፀሊኡ ናብ ባሕሪ ስለ ዝኣቱ ዘሎ ኣብ ንብረትን ሰብን ኣብቲ ከባቢ ከምፅኦ ዝኽእል ኤንቫይሮንመንታል ናይ ከባቢ ብከላ ኣተኩሮ ስሒቡሎ ኣብዚ ሰዓት እዚ ስጋዕ ሕጂ ናይ ማዕከላት ዓለም ብዛዕባ እዚ ጉዳይ ኣተኩሮ ሂበን ክዛረባን ከለዋን ክሰርሓን ከለዋን ኣብ ኤርትራ ዝኾነ ይኹን እቲ ብቀጥታ ነቲ ኣብ ኤርትራ ገማግም ቀይሕ ባሕርን ኤርትራን ብቐንዱ እቲ ወደባትን ገማግም ባሕርን ከጋጥም ዝኽእል ዝኾነ ይኹን መግለፂ ስጋዕ ሕጂ ክወሃብ ኣይፀንሐን። ካብዚ ተበጊሱ ድማ ገለ ማሕበረሰብ ዓለም እውን እንታይ እዩ እጃም ናይ ኤርትራ ክኸውን ዝብል ሕቶ የለዓል ከም ዘሎ ኢና ንፈልጥ። ተረዲእካ ንምዃኑ ዋላ እውን ብቃልዕ እንተዘይተዛረቡ ውሽጢ ዝሰርሑ ይመስለካ ዶ ንዕኻ ወይ ከምኡ ሓበሬታ ትረክብ ዶ? ዋላ ኣነ ዝረኸብክዎ ሓበሬታ የለን። እዚ ግን ጉዳይ ንኤርትራ ጥራሕ ዝግደፍ ኣይኮነን። ብቐንዱ ነቲ መዳወብቲ ናይ ቀይሕ ባሕሪ ዝኾና ሃገራት ዝምልከት እኳ እንተኾነ ሓፈሻዊ ግን ቅሉዕ ብዝኾነ መንገዲ ምትሕግጋዝ ዝሓትት ከም ምዃኑ መጠን ሕጂ ዝርአ ዘሎ ሓደ ተሳትፎ ናይ ኤርትራ ብደረጃ ብቕዓት ንከምዚ ዓይነት ሓደጋ ተደጋጋሚ ገሊፅና ኢና ንከምዚ ዓይነት ሓደጋ ኣቅዲማ ዘፅናሐቶ ብቕዓት የለን፣ ብሕጂ እውን ዝኣክል ብቕዓት የለን። እዚ ምስቲ ካልእ ከምዚ ዓይነት ባህርያዊን ሰብ ዘምፅኦ ሓደጋ ተኣሳሲልካ ክሰርሐሉ ትኽእል ባይታ ዓቕሚ ሰብ እውን ዳርጋ የለን ክበሃል ይከኣል ኣብቲ ዓዲ። ረዲእካ
ሕራይ ካብዚ ከይወፃእና እቲ ኣብ መንጎ ማለት ብወገን ሕትን ኤርትራን ርክባሎ ዝበሃል ከመይ እዩ ባእኸ ወገን ኣሎ ድየለን እንተሃልዩ ኸ ክንምንታይ እዩ ንሕና ንኤርትራውያን ወይ ንህዝቢ ኤርትራ ንተገኛነቱ ወይ ጥቕሙ ከመይ እዩ ናትካ ገምጋም? ፈሻዊ እቲ ዝበሃል እዩ ሕጂ ካብቲ ዝበሃል ዳ እምበር ግፀኛ ኮይንካ ኣሎ ድየለን ክበሃል ኣሸጋሪ እዩ ግን እቲ ዝበሃል ሕጂ እንታይ እዩ ዝምድና ናይ ሕቲን ናይ ኤርትራን ዝፀንሐ ከም ምዃኑ መጠን ማለት እቲ ውፅእ ዝብል ቅድሚ ሕጂ ሰራዊት ናይ ሕቲ ኣብ ኤርትራ ኣብ ደሴታት ኤርትራ ስልጡን ነይሮም ዝበሃል ነገር ኣሎ ብድሕሪኡ ፀኒሑ ኣንፃሮም ከዓ ትግጋፍ ምድንጋፅ ምስ ሱዑድያን ኢማራትን ከዓ ተታሒዙ ዝኸይድ ነገር ነይሩ ኣንፃሮም ዓጢቑ ንካልኦት እውን ሓይልታት ኣውፊሩ ካብ ዓሰብ ንዕኦም ዘጥቅዓሉ ዝነበረ እዋን ነይሩ ተመሊሱ ሕጂ ከዓ ንሰምዖ ዘለና ዝምድና ገይሩ ንሶም ብመንገዲ ኤርትራ ንሱዳን ካብ ሱዳን ከዓ ናብ ኢራን እንዳኸዱ ርክብ ናይ ዘን ሰለስተ ሃገራት ናይ ኤርትራ ናይ ሕቲ ናይ ኢራን ከም ዘለውን ሓበሬታ ኣሎ እዚ ኩነታት እዚ ውዒሉ ሓዲሩ ሓድጊ ንህዝብና እዩ ዝኸውን ሕማቅ ሓድጊ ማለት እዩ ኣብ ዘይናትካ ጉዳይ ምትእትታው ብምግባር ነቲ ከባቢ ሰላም ምዝራብ እዚ ፅባሕ ንግሆ ኣስጋኢ ናብ ዝኾነ ደረጃ ክበፅሕ ይኽእል ማዕረ ክንደይ እርግፀኛ እዩ ከምዚ ዓይነት ነገር እዩ ብዙሕ ግዜ ሕጂ ኣዘራራቢ ኮይኑ ዘሎ እቲ ዝምድና ኣብ መንጎ ሕቲን መንግስቲ ኤርትራን ኣሎ ድዩ እርግፀኛ ድዩ ነገር ዝበሃል ዘሎካ ሕጂ እንታይ ሕቲ ስጋዕ ኣብ እስራኤል ሚሳኤላት ሰዲዳ ብምህራብ ግብረ መልሲ እንዳሃበትን ከላ ዝሓለፈ ግዜ ብዓሰብ ዓስኪሩ ዝነበረ ኣንፃሮ ኣዋፊርዎ ዝነበረ ሰራዊት ስጋዕ ሎሚ ግብረ መልሲ ዘይመሓዝን እዚ ሎሚ ንሪኦ ዘለና ናይ ኢማራት ዝምድና ምስ ኢትዮጵያ ውፅኢቱ እቲ ስጋዕ ሕጂ ዘይበተኸ ኣንፃር ካልኦት ሃገራት ዕራብ ብፍላይ ከዓ ኢማራት ዝገብሮ ዘሎ መርኣይኡ እቲ ዝምድና ኣብ መንጎ ኤርትራን ኣብ መንጎ ሕቲን ከም ዘሎ እዩ ዘርእየካ ሕጂ እሱ ዝገብሮ ዘሎ ዝምድና ምስ ሕቲ ንስግኣት ንገለ ሃገራት ዕራብ ስለ ዝኾነ ግብረ መልሲ ከዓ ንምሃብ ኢማራት ምስ ኢትዮጵያ ኮይና በዚ ጉዳይ ናይ ዓሰብ ከምቲ ኣብቲ ኣየናይ ግን ይቅድም ኣየናይ ይቅድም ሕጂ ትብለኒ ዘለካ እዚ ግምታት ወይ በቲ ዘይፅቡቅ ቃል ቤላ ቤሎ ንበሎ እዚ ኩነታት እዚ ኢማራት ጥዑም ኣይኮነን ወይ ፅቡቅ ዜና ኣይኮነን ንብል ኣለና ኣየናይ ግን ይቅድም ኢትዮጵያ ምስ ኢማራት ክትገብሮ ዝፀንሐት ዶ ይቅድም ዋላስ ኤርትራ ምስ ሕቲን ምስ ኢራን ክትገብሮ ዘላ ይቅድም ኣየናይ ይቅድም ኣየናይ ውፅኢት ናይ ኣየናይ ምዃኑ ኸ ከመይ ተብርሃልና ትክክል እዩ ትሕቶኻ ንፁር ንምግባር እርግፀኛ ክትኮነሉ ትኽእል ኣሰራርሓቲ ኣብ ኤርትራ ዘሎ ምስጢራዊ ክሳዕ ዝኾነ ኣየናይ ይቅድም ኢልካ መደምደምታ ክትገብረሉ ኣሸጋሪ እዩ ንኣብነት እቲ ዝምድና ምስ ኢማራት ናይ ኢማራት ዝምድና ምስ ኢሳያስ ብከመይ ተበቲኹ ከምዚ ኢሉ ናብ ኢትዮጵያ ሰጊሩ ዝብል ሕቶ ኢኻ ክትቅድም ትኽእል እንታይ ተፈጢሩ ሕጂ ንሕና ንፈልጦ ነገር የለን ጥራሕ እቲ ከምቲ ዝመሰለ ዝምድና ናይ ኢማራሲ ንምንታይ ናብ ኢትዮጵያ ሰጊሩ ኸይዱ እንታይ ኣጋጢሙ ንዝብል ነገር ኣብ መንጎኦም እንታይ ተፈጢሩ እዚ ኩሉ እቲ ምስጢራዊ ኣካይዳ ናይቲ ኣብ ኤርትራ ዘሎ ስርዓት ባይቶ ፓርላማ ናይ ኤርትራ ዝፀደቐ ከም ዘይኮነ ስለዚ እርግፀኛ ክትከውን ኣይትኽእልን ግን ሕጂ እቲ ዝበሃል ዘሎ ዝረአ ዘሎ ኩነታት ኢሳያስ እውን ሓደ ካብቲ ዝምክሓሉ ሕጂ ዘሎ ኩነታት እቲ ሚሳኤል ምናልባት ካብ ሕቲ ናብ ኢትዮጵያ ክትኩሶ ተኮይኑ ዝምድና ከምኡ እንድሕር ኮይኑ ኣይፍለጥን ኢትዮጵያ ትምክሓሉ ዘላ እቲ ገለ ሓገዛት ካብ ኢማራት ናብ ኤርትራ ዳ ክትገብር እዚ ኣብ ሱዳን ንሪኦ ዘለና ኣብ ክልቲኡ ሱዳን ኣብዚ ሕጂ ሲቪል ዋር ኣብ ናይ ሱዳን ናይ ክልቲኦም ጀነራላት ንሪኦ ዘለና ውግእ ናይ ደገ ምትእትታው ማዕረ ክንደይ ብድሮናት ዝኸይ ዘሎ ክልቲኦም መንግስታት ዘይውንንዎ ዝነበሩ ጀነራላት ሕጂ ብናይ ደገ ሓይሊ ኣብ ምጥፍፋእ እዩ ዘሎ ስለዚ
ከምዛ ዓይነት ግምታት ጥራሕና ክንወስድ ንኽእል ትምዕባለታት እቲ ማለት እቲ ምትእትታውን ኣብ ካልኦት ሃገራት ትጎዝጊዝካ ናትካ ዕላማ ምህራምን ዝፀንሐ ካብ ጥንቲ ኣብ ኤርትራ በፂሑ ፍሉይ ዝኾነሉ ምክንያት የለን ኣብ ኢትዮጵያ በፂሑ ፍሉይ ዝኾነሉ ምክንያት የለን ንሕና ቀንዲ ሕቶና ንህዝቢ ኤርትራ በየናይ ዓይኒ የርብሖ በየናይ ዓይኒ ኣየርብሖን ምናልባት ንህዝቢ ኤርትራ ዘርብሕ ኮይኑ ንድሕሪ ተገምጊምካ ይውን እኮ ብኣሉታ መንገዲ ትገልፀሉ የብልካ ወይ ብኣሉታ መንገዲ ዝግለፀሉ የብሉን ሕጂ ኩሉ ስርዓት ዝገብሮ ዘሎ ገሊኡ ንህዝቢ ኤርትራ ይጠቅም ዶ ብናትካ ዓይኒ ንኣብነት ዝንዝንዝን ህዝቢ ኤርትራ ይጠቅም እዩ ትብሎ ኣሎ ዶ እቲ ዝገብሩ ምትእትታውሲ እሱ በይኑ ተፈጢሩ ብተፈጥሮ እሱ ዝገብሩ ጥራሕ ስለዘይኮነ ኣብ ዓለም ብዙሕ ምትእትታዋት ስለ ዝግበር ዘሎ እየ ካብቲ እሱ ዝገብሩ ዘሎ ምትእትታውሲ ህዝቢ ኤርትራ ዝረብሐሉ ነገር ኣሎ ኢልካ ዶ ትግምት ተሻዊ ህዝቢ ኤርትራ ርብሓሉ ኢልካ ትብሎ ህዝቢ ኤርትራ ብናቱ ቀዋማዊ ስርዓት ተመሓዲሩ ኣብ ናይ ሃገራዊ ባይቶ ዝፀደቐ ክኸውን እንከሎ ጥራሕ እዩ ህዝቢ ኤርትራ በዚ መንገዲ ክርባሕ እዩ ኢልካ ክትበፅሕ ትኽእል እዚ ሕጂ ግን ንሪኦ ዘለና ርእሰ ውልቀ መላኺ ሓደ ስርዓት ኣብ ኤርትራ እዚ እዩ ዘርባሓካ ኢሉ ኣገዲዱ ዘተግብሮ እንተዘይኮይኑ ምርጫ ናይ ህዝቢ ኤርትራ ኮይኑ ስለዘይኮነ ኣነ ክሳብ ሕጂ እዚ ናይ ህዝቢ ኤርትራ ረብሓ እዩ ኢለ ክድምድም ብጣዕሚ እዩ ከሸግረኒ ምክንያቱ እቲ ባይቶ ህዝቢ ኤርትራ ዘፅድቆ ይኮነን ስለዚ በየናይ መንገዲ ረብሓ ናይ ህዝቢ ኤርትራ ኢና ኢልና መደምደም رديك يا حراي نابتي دحيرو أستاذ كل ساعات زخد على متأيق كمزينا كابو بزحنا تتلعيلو يوم في الليل ما تينا حسب النباز عن جوبتي شفاق بر الله نحنا عن أين معبلانينا نجوبة خينا خلفاوي نجوبة انجرا خينا حسوا زبل أزيو أستحقار زمول أو بزح حسابون زغوت تعزر بالو بزع بزريتو خان سمعت كان نغرنيخا تي أب لعلي إثيوبيا ويبلع تمرحني تهاجرون سنزورو بالدعاء صارفون الله حجي زي مستي إثيوبياون كتبوا زعنفات مستي إثيوبياون نابوغن إيرترا كتقلص أن كتزاربون كتفرحون زعنفات يمتنودو ولاس دبوز حلفه ديو نبكالو كنا زعدم ديو ولاس أبزربات راح زترف إيو إلى كتحسب بشاوي زي حدث النازل لو مراحي كله إلكا كتسبب بتعمي شكاري أنا مجمريا حدا مرح هاجر قد هاجر خجبرن كله قد هزبو خجبرن كله قدام الناي هزبون هاجرون كنا تكهبن كله يو ملك خون زغالي نعم النت تي ملك تسعات قد أنا استفعل عليه هاجرات غرباء بالهاجرات كزارب سانيحو أبتان إشتي قدانا هاجر كمان زي كمان بخميكم دعاتوت بتعمل تاش مزقبري سلزي نحنا كل حزبنا بس سكت السناي دليت اب افراز لو سرعات تبتينو كلت ودبات عندنا نيكا راح يكون انا اقول دهبات نخالي انترناشونال تريد وين كفوت ندحق كوينو قدفونا ايثيوبيا أوشت أندلو أوشت بحرين أمريكان زلوا تسقطات بعلو أو تخا أتاو خرخ بلو زخدل أتي ببحل اللمدن كاب جماعة كريح بحري كم إرر زخل حزبنا حزب عفارن حزب دنكالان دهلاكن شيء أفقدو هاجرات تبتشينو زلوا أتخودو كن رخ وزن خل تسقطات أب إيكونومي خمسة زخل تنبرتن نهزبي إرترا بزي قبو التححزة حزبنا نابسدت نابزوت صلو درجة بتشيحو خنسو كل هو منتا أنا عجزاء أتمي جزاء دخلوتي سلوبو جزاء نده تسددت خلوت كي سددو إيه انتاشو مزقبر الزبل مثلي النت نعب بزخوانة يكون قوانقوا تعنا زلو ويلة دمدم تعم خشقرني حفشاوي اتنجزو صبو زحاسب نقرويتو صبو خم تحاسب يزرداني اتبجزو سلام زلو نخالو سلام خم تحاسب يزرداني كله جن كيدو بقلسي اتسرعات ما عرف عندي اب حزب إرتران عقد كم دلو بقلسي حزب إرتران تردي وخون خبز قلمته يقول لي يخرد عزخفتن انا معناته منهم عينة مدب زي بلو سرعات حزب إرتران حجر إرتران كم زخونه بقلسي زرعي له قطامي سلازي مجمرة
عادة سلاماوي زخونة التحساس بازلوه بجزء يخجمر زخير سازيزي أبجزء منهم عين مدد زي بلو نخالوت قربابت صبو سلسة من زي كونسي تي أبجزء زلوه شكر كان سبارك كيلو يزبل كم ملسل ما هابزاك ቅድሚ ንውሕ ዝበለ ግዜ ቅድሚ ገለ ኣዋርሕ ብዛዕባ ኣብ ኤርትራ ዝሰልጠኑ ናይ ሶማሊ ወታደራት ርእቶ ሂብካ ነርካ ስክፍትካ ገሊፅካ ነርካ ኣብዚ ግዜ እዚ ከዓ ገዛ ኣቢሉ ነቲ ሓሳብ ኣውፅዎ ኣሎ ቃልዕ ገይርዎ ኣሎ ኣብዛ ዝሓለፈት ናይ መጨረሻ ቃለ መጠይቅ ብዙሕ ነገራት ኣግሂዱ ኢሎም ተንተንቲ ትዛረቡ እዮም ሓደ ካብኡ እዚ ኣብ ኤርትራ ምስልጣኖም ናይ ሶማሊ ወታደራት ማለት እዩ ንዓኻ ከመይ ተሰሚዐካ ብሕጂ እንታይ ክህሉ ይኽእል ኢልካ ትግምት ካብዚ ፍፃመ እዚ ክስዕብ ዝኽእል እንታይ እዩ عفشاوي حما عدلات نحنا زرخبنايو كابت السرعتتي تي أبكارات هاجرات تتاو معرخ ندي يسرحلو تا إيرترا كم مقابريا ناي كالوت موافري تحدقي خاص صباح نبو تهزبي حدقي زي حما حدقي نعنا تزقور زلو تزحالف الجزء محجون تزاري بلو خون خليه مس استفل عليه ميدياتات سراويت ناي سومال اب إيرترا زاتولو اغاطامي نا اب يمن زنبره شجر نايتن اب تشعوان نايتن هاجرات عرب نتي اغاطيمون زنبره حدغا ناي كوينات تتصاورو سلا زي كالا حب استفلالي هاجرات وتحدرات عصبو سلا زنبرو ان كلای حزب إيرترا سراويت إيرترا ان كلای سوداناويان كاب تفلالي ناي ايشيا هاجرات كمون ساوث أمريكا هجرات إثيوبيا حويسكا إن كل السلامنا إيرتران إثيوبيا نقول حتى نزع عينة عمسك كوفرة بدفي نايتن هجرات العرب استجبر إنيرو عمسك نبي من آيتيو جنشلز خوّن إذا خاد مرأيا ناي سومالاوي متيوم علمونا أو نخاطو حتى حيث زنبرة مدى فقط عم يتزتفت سمم ناي هاجرات عرب السلام اب يمن قد يفنقو مسكدا اتو التهدر ابو تريفو هابنا ملسلنا دقنا زبحاللو ان كان هابان بزح شكر زت بقندو سومالاويان اب إيرترا زمصلو اغاطامي اتيني يمن كدكا جنشل كوخوني تحاسبوني السوداناويان ابو خيدم تسوون لو سنخلو له بأكل تساتفو نزيهم كموبيلايز جو بزنقص أصوز نبروها إيرتراويان إيرترا مراخبين كأنير قلق أنا دق مراخب نيره. أوكي أبناء شمال كن متينا أبقى حتى كحنت حتى ملت تومن سيات بمن أفلت أونايت من استديوم كم مخوينهم كيدوم ولا بزيافلت أوديوم كم مخوينهم كيدوم بزحهم من يوسنو كندتي أكل عملت هذا إيرترا خسرت أنه له ملت تباجت مني زمولو مني شفنا تباجت كاب إيرترا ديو كاب كارت هجرات ديو كاب تنتبلنزل لخاديو إذا كل قرب عمق زبالس كان قرن سمعتهم كردوا تمنجسنا سومالي سي انتهي تراني رو بتكزيتي كم زبالكو خاي حفشاوي أنا بتكبر زفلتو أبت وانتي عقرقر زنبرو اللي هو أنا باليمن مس هجرات عراق أب إمارات كبابي دبي أبتن هجرات عراق والتهدرات كخونو زداديو ندحر كوينو نورح $5,000 تخفيلو سبك خيط فقادنيا ندحر كوينو فقودو ندا شاهي يحتتي نيرو زي كابزي بمبقاسن بار كم تقدم بلازي نقرطوخا كمزا عينات مشهد أناي ولد سابي إذا منقستات زياتنا بتي قوانتي نخمزة عين تقرب زغرب باز نبرا ناي الصومال ناي السودان ناي إيرترا نتي عمسب أو نموفا مستراو سمن معات جيركا نتي بقوس قواس أنا بعقل زر أخوة الإمارات بدرجة منقستي عمسب أمشات زي سرعة زي أبي إيرترا زنبرا ويزوم سرعتات زي أتو قلفولي ربحة سلز نبروميم نابنت نخيد عسب زنبر معسكر نايتن هاجرات زياتن من بايتو إيرترا فلطوني بايتو إيرترا يلا حزب منقست نبلو زلنا سرعتون نزخونه يكون كاله ميديانا إيرترا قلت زغور يلا نكابين منسترات قلت زغور يلا حزب أكيبوز نغور يلا حزب عسب أكيبوز نغور يلا
قداي تهزب إرترا كل جزء قداي كوينيز نبر سلازي زي حتى كان حتى من صوت عم شجار جورا هنا كم ز عينت مشت أنا زي قاتات أبزي تدلي كوينات كوافرم والكاميرا خاي سرعات زفت صمو كبنا برس هزب إرتران كبابي هاجرات نايتي قرابتنا نعي كوينيز رداني بوجن تمتلهم زي الخنيق إمارات وين خلوت هجرات تخيلوا زيجاتهم نبتو خينات زي سلفو واحد زيجات سلزلو وامديو زيجاتهم بخال عين سلزري وام أخبيرهم سلزري وامديو ولا سنايتهم تبلهم دل هاجرات ناي سومال ناي إيرترا ناي سودان كم سب سلزي حسبوهم تايف نايتهم ملكعي سراويت معصاب بجنزب تاي مالتي تشاويتي كم ز عينت نجارات بستفعل عليه كورنر كتريو تخليها أزون أنا أجيكم اللي صرت أني أزوجنا ملص تبلو بتعمل شكر قوني تن كموز قبر حجراتون نمتاكم وجيرا نزبل حتى بلسب زخنا من قد سلا زي بلو مالتي قمتات كان بقمتات تبكيسكا كم ز عينت كينات نويح كخون كلون أب تهزبخ خلع على زخل حتى له نتي تخفلو واقع صباح نقول نتي نكسنت نايتن هاجرات كفتاتن زخل نينوح جزي كوينات مسواتي سنكلنا كم صوت زخل نجارات بقطتا أبت حزب صلوا خيمت بناي كارت هاجرات حيلتات تشفنو بتزلون ناي جنزب عقمي دحننتنا حزبنا ناي تسلطانن كا تاشمو جبرا كما بإرتران أفريكان زي مثلا هاجرات جن كل جزي نسخة كوينات عند أوجكا أبتي أجرجر هاتنبر أبي إفراز الله سرعة كل جزء أبي أجرجر أبيناتي أدم سلطان وزناوح سلزي تعدل نوعه خمسة بق أجات أميز تكمل ونحتو تمنسي أو وسيتكا تشوفه أو تدفو سلزي تمليسو حتى كمان سيئله سلزي كل جزء أجندة دافتركا أكوينات راح خاتم برو تحساس باناي حبرته سبكاني كل جزء بكوينات تصليو سلام كم زيله قد تناوشت صلاي قديفو ناي دقت صلاي كم دري كم تحسب يفات كبره سلازتي اجندا يتكملوا مالتي ابيرترا مو مخاطفيلو بتروحو خيكون تخافيلو نتا اجندا كابتن هاجرات يتكملوا مالتي سلازنا تباجز بالكايو كابتن هاجرات كركب يكاديو لتدخلنا نهانات ناي عقم مسان ناي قطبا نسو بيرسونالي نكم ز عينت تشميت كمالو مالتي ربيكا كابتي أستخدم وسأنا خلنا بفلاب نتو على متأيق نيتيبيا زنبرو ملس ذهبوا ملستات تصرفت مفرحن جلسات أبرع دي كم زلوا يقولزيهم كفرارح كم زلوا يقولزيهم وكأب وجن تيبيا خمسة زخ النجار أزي أسجي أو خمسة زلوا أقولزيهم نزم الكتنات كاتعزب تخمي رجعتي عبد ساعة زير قصنيا كخونا يكلني زبل قمت علنا لما انتايو تقول داي كاب كلتا قوية حالفو سالساي وجن زاعت وزلو يمثل زي كاب تكبر عبد السودان يريولو نتي عبد تحادش أنا زدق فونا السودان حيدي ما عرف إن حجي نايم سوارع مسينو تدفيو ندحريت من لاس كم زلو بفلاي نتي ناي جنرال البرهان إذا كابز تبجيس كات واحد نقول أبي إرترا خمسة عينة أكشن عند حبة أمازيسي نعطونا يمكن خال عمي بخميو تاشم خجبر زخي إحنا تتعوز له ناي سالسة أكل وين ناي سالسة وجن متتتاو ميزان ناي حيلي يكون قموي سازي نزيف تصوروا زخي نصو مسمن كويني إثيوبيا مسمن كوينة أنا زنجر زي حدا قاعد تكونوا تخي عبد مزقتو يمثل سلازي قام نعطي تكونتات ناي كالوت حاجرات متتتاو نسو بخميو كلا خلو زخيل بخميو عقم خلو زخيل زقم خويني سمعني مالتي طبعا كابو هوازن خلنا بوغن إثيوبيا خا نتاي قبل ما نسيك هلو يخل الكات قمت ويكا مستي وغن إثيوبيا بحال زن حقا سوزا هابو ملسي مدات عنده تمساسالي عينة السقات يخلون أبي إثيوبيا خمسة قديم زنجر كوخا إثيوبياوያን نزي زمدنا ناي حوتي عيفلطون يوم كبهالك علني سلازي كله أتي علو زبهال سالسة أكال أتيخا وي ناي قدام حيلة أسلفكا ناي مكل خال عمخا ناي قبسي
ሰራዊት ዲኻ ተምፅእ ዓቕሚ ግብፂ ዲኻ ተምፅእ ኣብ ወደባትና ኤርትራ ዓቕሚ ናይ ኣሜሪካ ዲኻ ተምፅእ እዚ ዝሰማዕናዮ ካብኡ እውን ሁኖስ መን ይክፈልጥ እንታይ ሒዙ ክመፆ ስለዚ ኩሎም ብተመጣጣኒ ሚዛን እዮም ዘለው ነቲ ሓደጋ ንምክልኻል ስለዚ እቲ ዘስግእ ግን እቲ ዝዕድምዎ ዘለዎ ሓይሊ ማዕርክ ክንደይ ሓያል እዩ ኣብዚ ነገር እዚ እንታይ እዩ ተዋፍር እንታይ ዓይነት ቴክኖሎጂ ሕጂ ካብቲ ዓቕሚ ሰብ ብቴክኖሎጂ ዝግበር ኩናት ከም ዝፅበየና እውን ኣተንብሂ ስለዚ እሱ ዓጢቕዎ ዘሎ ቴክኖሎጂ ንሶም ዓጢቖሞ ዘሎ ቴክኖሎጂ እንታይ ክመስል እዩ ኣበይ ክፈስስ እዚ ሓደጋ እዚ ተረዲኻ እንደለኻ ሓፈሻዊ ግን ክትሪኦ ከለኻ ኣብ ክንዲ ይህን ምህን ምብሃል እቲ ዝነበረ ፅቡቅ ሃዋህው ናይ 2018 ተጠቂምካ ናብ ዝሓሸ ናይ ሰላም ምርግጋእ ናይዚ ከባቢ ኣብ ክንዲ ምግባር እዚ ንሪኦ ዘለና ዓብይ ሓደጋ ይፅበየና ከም ዘሎ ንዕዘብ ኣለና መቸም ካብዚ ወፃኢ ናብ ናይ ኣሜሪካ ገጽ ንክንከይድ እነሱ ብዝህቦ ዝነበረ መልስታት ማለት ቃልዕ ልመና ይመስል ዘይከም ቅድሚ ሕጂ ዝነበረቶን 2 ዓመት እንተኾነ 3 ዓመት እንተኾነ ክንፅበይ ኢና ዝብል ነዚ ናይ ሕጂ ዘሎ ምሕዳር ማለት እዩ ክንፅበይ ንኽእል ኢና ካልእ ጉዳይ እንዳሳለጡ ነዝናትና ከዓ ቀዲምኩም ሓላፋ ዘለዎ ይኮነን ወይ ከዓ ብፍሉይ ኣይትረኣይዎ ግን ድሓን ክንፅበይና ብዓቕሊ ዝብል ልመና ዝመስል መልሲ እውን ሂቡ ነይሩ ብዛዕባ እዚ እንታይ እዩ ናትካ ንባብ እንታይ ዝፅበ ዘሎ ካብ ኣሜሪካ ስግኣት ድዮም ዝገብሮ ዘሎ ዋላስ ብልክዕ ሓሳቡ ስለ ዝቐየረ እዩ ከምኡ ዓይነት መልሲ ዝህብ ዘሎ ኩሉ ግዜ ድሕሪ ሰቢልካ ኣለኻ ኮንካ ኢሳያስ እቲ ቀዳማይ ዘገድሶ ናቱ ድሕንነት እዩ ናቱ ድሕንነት ማለት እንታይ ማለት ከምቲ ኣብ ናይ ባድመ ዝረኣናዮ 25 ኪሎ ሜትር ሓዲጉ ንድሕሪ ዝኸደ እቲ ክጠፍእ ምዃኑ ምስ ተረድኦ ምስ ዝኾነ ኣካል እዩ ሰላም ክገብር ዝኽእል እዚ ህላውነቱ ንምርግጋፅ እዩ ብልክዕ ኣብዚ ሕጂ ዘለናዮ ኣብዚ በፂሕናዮ ዘለና ኩነታት ናይዚ ከባቢ ብፍላይ ናይ ዘን ጎረባብቲ ሃገራት ብቐንዱ ከዓ ናይ ኢትዮጵያ ምስ ኤርትራ ሓደገኛ ኣንፈት ሒዙ ከም ዘሎ እቲ ብፍላይ እሱ ክኸዶ ዝፀንሐ ኣብ ውሽጢ ጉዳያት ናይ ኢትዮጵያ ኣብ ትግራይ ኣብ ኣምሓራ ኣብ ካልአን ከባቢታት ውሽጣዊ ምትእትታው ካብ ቁፅፅር ወፃኢ ይኸይድ ከም ዘሎ ተረዲዩ እቲ ዕድል ከዓ ምግባሩ ከዓ እቲ ናይ ቀይሕ ባሕሪ ናይ ሕቲ ሓደጋ ኣብ ቀይሕ ባሕሪ ከዓ ናይ ብዙሓት ናይ ወፃኢ ሃገራት ስሕበት ፈጢሩ ስለ ዘሎ እንኮላይ ናይ ኣሜሪካ ከም ፅቡቅ በረከት ናይ ኣሜሪካ ገለ ደሴታት ሂብካ ውሕስነት ሰላም ናይቲ ስጋት ናይ ቀይሕ ባሕሪ ኣሜሪካ ይኮና ካልኦት ሃገራት ኣብቲ ንግዳዊ መስመር ቀይሕ ባሕሪ ረብሐአን ክሕልዋ ዝደልያ ኦፈር ነዚ ኦፈር ብምግባር ዝምድኑ መሓይሹ ነቲ ካብ ኢትዮጵያ ክመፅኦ ዝኽእል ስግኣት ክክስብ ዝደለየ ዝመስል ንዓይ ስለዚ እቲ ዕድል ክጥቀመሉ ሕጂ ነቲ ጥፍኣት ብዝርዳእ መንገዲ ንኩሉ ግልፂ ኮይኑ እዩ ሎሚ ዝኣቶ ኩናት ምስ ኢትዮጵያ ቀሊል ከም ዘይከውን ስለዚ ካብዚ ክከላኸለሉ ዝኽእል ዕድል እዩ ዝርኢ ዘሎ ስለዚ እቲ ሓደ ምስ ኣሜሪካ እቲ ኣሜሪካ ኣብ ቀረባ እዋን ዝወሰደቶ ኣክሽን ኣብ ኢራን ማዕረኽ ክንደይ ውፅኢታዊ ነይሩ ስለዚ ነዚ ክጥቀመሉ ከዓ ይደሊ ኣሎ ኮይኑ ይስማዓኒ ንዓይ ኦኬ ናይ መጨረሻ ሕቶ እሞ ብወገን ኣሜሪካ ኾነ ብወገን ሕብረት ኤውሮጳ እሶም ከምፅዎ ዝኽእሉ ጠለብ ኣብ ኤርትራ ስራት ምፍታሕ ድዩ ናይ ሚድያ ናይ ሓሳብካ ምግላፅ ምፍቃድ ድዩ ወታደራዊ ውትድርና ገደብ ምግባር ድዩ ካልእ እሱ እንድሕር ጠሊቦም ከማልኦ ይኽእል ዶ ንሱ ብባህሩን ብዕላምኡን በካይድኡን ርኢና እዞም ጠለባት ከምኡ እውን ትንታነ ስለ ዘሎ ማለት እየ እዞም ጠለባት እዚኦም ንድሕር ኣቕሪቦም ከናብኡ እሱ ከተግብሮም ይኽእል ዶ ምስለካ ኣብዚ ዶ ካልኣይ ግጭት ኣይመፅን ካልኣይ ፀገም ኣይመፅን ወላስ ከተግብሮም ይኽእል እዩ ነዚ ሕማቕ እዋን ክሰግረ ከብል ዘይተግብሮ የለን ኢልካ ተኣምን ንስኻ ወይ ትግምግም ንስኻ ሓፈሻዊ እቲ ከምዚ ዓይነት ውዕላት ኣብ ህፁፅ ኩነታት ኮንካ ተኣትዎ እዩ እቲ ሓደገኛ ግዜ ንኩሉ እንኮላይ ነተን ሃገራት ፀዊዕካየን ዘለካ ኩሉ ግዜ ከምዚ ዓይነት ዝምድና ኣብ ረብሓ ይድምስርኮስ ረብሓታተን ኣቐዲመን እቲ ህፁፅነት ተራእዩ እዩ ዝግበር ስለዚ ከምዚ ዓይነት ስምምዕ ክፍፅሙ እቲ ዘሎ ኩነታት ዕድል ትህብ ኣይኮነን
سلازي مجمرة فقدمو زدليا نجار تلي ناتن ربحاي دحريتي بإرترا تبلو زلخا كالآية أوي زخو مالتي سلازي ولاكوا كم طلب انتمصو لومي اتسرعت معارخن دي ملكاوي كم مخانو مثلا نتي هزبن هاجر المليفو ايكون عنده اسرات فتحكا كسجد منو هزب ኤርትራውን አዳርጋ ሓደ ቤት ማእሰርቲ እቲ ዝነብር ዘሎ ስለዚ ቀዳማይ አጀንዳን ይኸውን እዩ ምስቲ ዘሎ ኩነታት ናይቲ ከባቢ አይብልን አነ ብሕፅር ዝበለ መሊሰ ይኸውን ተስፋ ገበር ያ هو ፅቡቅ ብሕፅር ዝበለ መሊስ ካለ ኣለኻ ካብዚ ላዕሊ ክሕዘካኒ መንጎ ስራሕኻ ዘለኻ ካብዚ ወይ ምዚ ተኣሳሲሩ ዝኸይድ ክንጠቕሱ ዘለና ወይ ሰባት ክፈልጥዎ ኣለዎም ትብሎ ዛዕባ እንድሕር ኣሎ ኮይኑ ዘይጠቐስክዎ ዕድል ክህበካ እሞ ተዘይ ኮይኑ ክንውዲ ኢና ስለ ግዜኻ ስለ ኣበርክቶኻ ግን እንዳመስገንኩ ማለት እዩ ብጥቀስ ኣሎ ትብሎ ነገር ግን ዕድል ክህበካ ሓፈሻዊ እንታይ እዩ ክኸውን ዘለዎ ንሕና እቲ ቅድም ኣቢለወኒ ለየ እቲ ኣብ ሃገራት ምትእትታው ኣዝዩ ሓደገኛ ናብ ዝኸውን ደረጃታት ይመርሐና ኣሎ እቲ ስርዓት ካብቲ ናቱ ኣብ ውሽጣዊ ጉዳይ ናይዘን ሃገራት ምትእትታው ሓሊፉ ናይ ካልኦት ሃገራት ስሕበት ኣብቲ ጉዳይ እውን ፈጢሩ ኣሎ እቲ ብሰንኪ ንሱ ዝገበሮ ምትእትታው ናይ ሶማል ናይ ጅቡቲ ናይ ሱዳን ናይ ኢትዮጵያ ሕጂ ንሪኦ ዘለና ኢትዮጵያ እውን በዓላ ኣብቲ ደረጃ ሕማቅ ናይ ውሽጣዊ ቅልውላው ዘላትሉ እዋን እዩ ስለዚ ተወሳኺ ካልእ ኩናት ካብ ደገ ናብ ኢትዮጵያ መኻዱ ክፃወርዎ ዘይክእልሉ ደረጃን ምብትታንን ክኸይ ስለ ዝኽእል እቲ ኩነታት ክኸውን ዘለዎ ካብዚ ንላዕሊ ክምጠጥ የብሉ ዋላ እውን ኢትዮጵያ እንድሕር ደኣ ነዚ ዝመፅእ ዘሎ ኩናት እንድሕር ደኣ ክኣትዎ እንድሕር ደኣ ተፈቲኑ እቲ ሓደጋ ነቲ ከባቢ ኩሉ ዝፀሉ ካብ ምዃኑ መጠን ክስተብሃለሉ ዘለዎ ነገር ሰላማውን ዘተን ጥራሕ እዩ ንዓና ከርብሓና ዝኽእል ዝኾነ ዓይነት ኩናት ኣብዚ ሕጂ ደረጃ ነቲ ከባቢ ወይ እቲ ከባቢ ክፃወሮ ስለ ዘይክእል እቲ ዓቕምለኒ ዝብል ሓይሊ ብደገ ይኹን ብውሽጢ ከተክረሉ ዘለዎ ነገር ንዓይ ኣብ ሰላማዊ ኣብ ውሽጣዊ ጉዳያት ናይ ህዝብታትን ናይቲ ሃገራትን ክትኮርን እቲ ዕዮ ገዛ ኣብ ውሽጥና ክጅመር ኣለዎ ዝብል እዩ ናተይ እምነት ስለዚ ካብኡ ክሓልፍ የብሉን ሕጂ ናይ ደገ ዝኾነ ይኹን ሓደጋ ክኾነና ዝኽእል ነገር ክንፃወረሉ ንኽእልን ዓቕምን ከዓ የብልናን እምበር ከዓ ስለዚ ከም መልእኽቲ ከመሓላልፎ ዝደሊ ናብ ዘተ ናብ ሰላማዊ መንገዲ ኩሉ ዓቕምታትናን ሓይልናን ክነዋፍር ዘለና ዝብል እምነትን ልበዋኒ ዘለኒ የቐኒለይ ሽሻየ ኣነ እውን ኣብ መንጎ ስራሕካ ቀርቂርካ ስለዝሃብካኒ ግዜ ኣዝየ ምስግነካ ፓውሎ ኣንቶኒዮ ካልእ ግዜ ብተመሳሳሊ ዛዕባታት ንረኽብ ተስፋ ክገብር እየ ዝብሎ ግን ሰላም መዓልቲ ንዓኻ ንዓኻ እውን ሰላም መዓልቲ ሽሻየ ብጣዕሚ መስገን